ሓንቲ ገመል ነይራ፣ ሓንቲ ገመል ነይራ ናብ ታእሽሙ፣ ኣብ ደድልያ ቦታ ኣትያ። ሕጂ እቲ ዋና መፂኡ ነታ ገመል ቀቲልዋ። እቲኦም ድማ ንምንታይ ገመል ቀቲልካ ኢሎም ቀቲሎሞ። ሽዑ እንታይ ኮይኖም? ኣብ ውግእ ኣትዮም። እዚ ውግእ እዚ ን40 ዓመት ቀፂሉ። መዓ እኖም ተሪኢኻዮም ክልተ ቀቢላ እዮም፣ ደቂ ሓወቦታት እዮም። ስብሓንላህ። ደቂ ሓወቦታት ከለዉ ከምኡ ገይሮም ኣትዮሞ ን40 ዓመት ቀፂሉ። ሕጂ ጠንቂ እንድሕር ክትዝክር ኮንካ ቀዳማይ ነገር እቲ ደም ይፈስስ ኣሎ፣ እቲ ሰብ ይመውት ኣሎ። እቲ ዝመውት ዘሎ ድማኒ፣ እስኻ ክትሕጎሰሉ ይትኽእልን ኢኻ። ንምንታይ? እዚ ቀቲልካዮ ዘለኻ ናትካ እዩ፣ ስጋኻ እዩ፣ ሓውኻ እዩ። እሱ ቀትለልካ ከሎ ድማ ከምኡ፣ የሐጎሰልካ። እዚ ሓደ ኣለካ። ኣብ ምንታይ ቀፂሉ? እቲ ኩናት ናይ ሓደ መዓልቲ ወይ ናይ ወርሒ ትኸውን ተወዲኡ ደሓን ኢልካ መበልካ፣ ላኪን ናይ 40 ዓመት ዝቐፀለ ውግእ።